ኣብ ጁባኻ ዝነበረ ገንዘብ ሃንደበት ፈቲሽካ ስኢንካዮ፣ መን ወሲዱለይ ኢልካ ዶ ትፈልጥ? መልስኻ እወ እንድሕር ኮይኑ፣ ኣብ ኣዝዩ ሓደገኛ ኩነታት ከም ዘለኻ ክትፈልጥ ኣለካ። ሰላምታ ኣይረሳዕኹን፣ ከመይ ኣለኹም ክቡራት ተኸታተልቲ ናይ ድምፂ ሕልና ቻናል? ንሎሚ ሒዘልኩም ቀሪበ ዘለኹ መደብ ብዛዕባ መበገስታትን ሳዕቤናትን ብኽነት ገንዘብ ተረዲእኹም ንህይወትኩም እትልውጥሉ ሜላታት ዘድህበ እዩ። ክሳብ መወዳእታ ምሳይ ንኽትጸንሑ እናተመነኹ ሰናይ ምክትታል። ክቡራት ተኸታተልተይ፣ ቅድሚ መበገስታት ብኽነት ገንዘብ ምዝርዛረይ ብዛዕባ ቁጠባ ገንዘብ ገለ ክብል። ቁጠባ ገንዘብ ማለት ካብቲ ዘለካ ኣታዊ ዝተወሰነ ሚእታዊ ብምቕማጥ ኣብ ህይወትካ ንዘድልዩኻ ነገራት ንኽተማልእ ዝኾነካ ገንዘብ ምውህላል ማለት እዩ። እዚ ማለት ኣታዊኻ ይዕበ ይንኣስ ብዘየገድስ ገንዘብ ክትቁጥብ ኣለካ። ገንዘብ ምብኻን ክበሃል እንተሎ ድማ ገንዘብካ ብዘይ ፕሮግራምን ኣገባብን ዝረኣኻዮም ነገራት እናገዛእኻ ምጥፍፋእ ማለት እዩ። መበገስታት ብኽነት ገንዘብ ኣዝዮም ብዙሓት እንትኾኑ፣ እቶም ቀንዲ ግን እቶም ሕዚ ዝገልጸልካ እዮም። እቲ ቀዳማይ ገንዘብ ምንዓቕ እዩ። ብዙሓት ሰባት ገንዘብ ንኸባኽኑ ካብ ዘለዓዕሎም ነገር ሓደ ገንዘብ ምንዓቕ ናይ ሃብታም ሰብ ባህሪ ገይሮም ስለ ዝርድእዎ እዩ። ኣታዊኻ ኣብ ግምት እቲኻ ምንባር መግለጺ ድኽነትን ውርደትን መሲሉ ስለ ዝስምዖም ዘየድሊ ገንዘብ ንኸጥፍኡ ይግደዱ። እቲ ወድዓዊ ሓቂ ግን ሃብታም ማለት ሕድሕድ ሳናቲም እኳ ከይነዓቐ ኣጠራቒሙ ዝሃብተመ ስለ ዝኾነ ገንዘብ ኣይንዕቕን እዩ። ኣብ ሕብረተሰብና ብተደጋጋሚ ዝዝረብ ኣበሃህላ ኣሎ። ንሱ እውን ድኻ እምበር ሃብታም ኣይምንንን ዝብል እዩ። ኣብዚ ክትርድኦ ዘለካ ነገር ልግስና ምስ ሃብትን ድኽነትን ዘራኽብ የብሉን። ሰብ ንምሕጋዝ ሰብ ምዃን ጥራሕ እኹል እዩ ዝብል ኣበሃህላ ነዚ ሓሳበይ ብዝበለጸ ዝገልጾ ይመስለኒ። ሓደ ሰብ ብዘይ ኣገባብ ገንዘቡ ዘባኽን እንተኾይኑ ሰነፍ እምበር ለጋስ ክኸውን ኣይኽእልን እዩ። እቲ ካልእ መበገሲ ብኽነት ገንዘብ ድማ ሕማቕ ልምዲ እዩ። ነገራት ክደጋገሙ እንተለዉ ኣብ መወዳእታ ቀስ ብቐስ ናብ ባህሪ ይቕየሩ። ገንዘብ ምብኻን ሃንደበት ካብ ዜሮ ተበጊሱ ዝመጽእ ዘይኮነስ ብልምዲ እዩ። ኣብዚ ክትርድኦ ዘለካ ነገር እንተሃለወ ገንዘብ ምብኻን ካብ ግዘ ናብ ግዘ እናማዕበለ ዝመጽእ ሕማቕ ልምዲ እምበር ተፈጥሮ ወይ ዕድል ኣይኮነን። ገንዘቡ ብከንቱ ኣጥፊኡ ዘይፈልጥ ሰብ 10 ቅርሺ እኳ ብዘይ ፕሮግራም ወጻኢ እንተገይሩ ዝድነቕ እንትኸውን፣ እዚ ዝኾነሉ ምኽንያት ዘይለመዶ ተግባር ስለ ዝኾነ እዩ። እዚ እናተደጋገመ እንተኸይዱ ግን ቀስ ብቐስ ናብ ኣማኢትን ኣሽሓትን ገንዘብ ምጥፋእ ስለ ዝሰጋገር ብኽነት ከም ልሙድን ንቡርን ገይሩ ይወስዶ። እስኪ ነዚ ክብሎ ዝጸናሕኩ ብዝበለጸ ምእንታን ክርድኣካ ሓደ ኣብነት ክህበካ። ሰባት ሞባይሎም ካርድ እንትመልኡ ብሓደ ግዘ ናይ 50 ወይ 100 ቅርሺ ኣይገዝኡን። እዚ ዝኾነሉ ምኽንያት ነቲ ነገር ስለ ዘይተላመድዎ ክደፍርዎ ስለ ዘይኽእሉ መጀመርያ ናይ 5 ቅርሺ፣ ድሓር ናይ 10 ቅርሺ ከምኡ እናበሉ ኣእምሮኦም እናላመድዎ ይጸንሑ እሞ ኣብ መወዳእታ ናይ 100ን ካብኡ ንላዕልን እንትመልኡ ምንም ኣይመስሎምን። እዚ ክብል እንተለኹ ግን ሞባይል ካርድ ምግዛእ ብቐጥታ ገንዘብ ምብኻን እዩ ማለተይ ዘይኮነስ፣ ልዕሊ ዓቕምኻ ካርድ መሊእኻ ንዘየድሊ ነገር ገንዘብካ ክትውድእ የብልካን ማለተይ እዩ። ንቁም ነገርን ንኣገዳሲ ነገርን ምድዋል ንቡርን ኢኮኖሚያዊ ዓቕምኻ ዘይጎድእን እዩ። ገንዘብ እናሃለዎም ተደጋጋሚ ምልክት ወይ ሚስኮል ዝገብሩ ሰባት ኣጋጢሞምኻ ዶ ይፈልጡ? ብኸመይ ከ ተረዲእኻዮ? ኣብዚ ክትርድኦ ዘለካ ነገር እንተሃለወ፣ እቲ ገንዘብ ዘይሰኣኑ እንዳሃለዉ ሚስኮል ምግባሮም መግለጺ በለጽ እዩ። ገለ እዋን ንሰባት ካብ ዘለካ ሓልዮትን ልውህናን ስለ ዘልመድካዮም፣ ንሳቶም ድማ ብናትካ ገንዘብ ክቕልዱ ይደልዩ። እረ ሓደ ሓደ ግዘስ ትዝርርብ ውዒሎም ዝበሃል ምስ ሰኣኑ፣ ኣብ ክንዲ ሓልዮትን ስኽፍታን እሞኸ እናበሉ ብገንዘብካ እንትላገጹ ኣዝዩ ዘሕዝን እዩ። ገንዘብካ እኮ ረሃጽካ ጠብ ኣቢልካ ዘምጻኻዮ እምበር፣ ደቂስካ ወይ ተደርቢዩ ዝረኸብካዮ ኣይኮነን። ከምዚ ትገብር ሰብ እንተሃሊኻ፣ ካብዚ ነገር ተትርፎ እንተሃለወ ንዕቐት እምበር ጽድቂ ከም ዘይኮነ ክትርዳእ ኣለካ። ጽድቂ ማለት ንጽጉማት ምሕጋዝ እምበር ንዘለዎ ምውሳኽ ኣይኮነን። እቲ ሳልሳይ መበገሲ ብኽነት ገንዘብ ድማ ንሰባት ክተሐጉስ ኢልካ ዘየድሊ ወጻኢ ምግባር እዩ። ደቂ ኣናጹስያ ክረኣያ ኢለን ይእረያ ከም ዝበሃል፣ ገለ መሳኪን ሰባት ብኻልኦት ንኽምጎሱን ንኽፍተውን ብምምናይ ምስ ሰባት ኮይኖም ብሓባር መስተ ኣብ ዝሰትዩሉ እዋን ልዕሊ ዓቕሞም ዝጋብዙ ኣለዉ እዮም። እዚ ክብል እንተለኹ ግን ምግባዝ ጠቕሊሉ ክተርፍ ኣለዎ ዘይኮነስ፣ ዓቕምኻን ኣታዊኻን መሰረት ዝገበረ ክኸውን ኣለዎ ማለተይ እዩ። ክትዘናጋዕ ኣብ ዝደለኻሉ እዋን ብመጠኑ ምስታይ ጸገም የብሉን። ልዕሊ ዓቐን እንተኾይኑ ግን ገንዘብ ካብ ምጥፋእ ሓሊፉ ህይወት እውን የጥፍእ እዩ። ስለዚ ዓቕምኻ መዚንካ ንኣድለይቲ ዝኾኑ ነገራት ጥራሕ ወጻኢ ምግባር ኣገዳሲ እዩ። እቲ ራብዓይ መበገሲ ብኽነት ገንዘብ ድማ ድብርትን ጭንቀትን ንምውጋድ ዝግበር ከንቱ ፈተነ እዩ። ሰባት ኣብ መዓልታዊ ህይወቶም ብዝተፈላለዩ ዘጉህዩ ኣሉታዊ ሓሳባት ኣእምሮኦም እንትውጠርን ስምዒቶም ተረብሹ ዓቕሎም እንትጸቦም ዝገብርዎ ስለ ዝስእኑ፣ ነቲ ኣብ ኢዶም ዘሎ ገንዘብ ዘየድሊ ወጻእታት እናገበሩ እንትብትንዎ፣ ንግዚኡ ቅሳነት ዝረኸቡ መሲሉ ይስምዖም። ድሕሪ ቁሩብ እዋን ግን እቲ ዘጥፍእዎ ገንዘብ ተመሊሱ ትዝ ስለ ዝብሎም፣ ካልእ ተወሳኺ ጭንቀት ፈጢሩ ንኻልኣይ ግዜ ወጻእታት ክገብሩ ጸቕጢ የሕድረሎም እዩ። ሓደ ሓደ ግዘ ሰባት ዘለውዎ ናይ መነባብሮ ደረጃን ቅድሚ ሕዚ ዘጋጠሞም ውድቀታት ብምዝካርን ስለ ዝህወኹን ገንዘቦም ብዘይ ፕሮግራም ከጥፍኡ ይመርጹ። ብዛዕባ መበገስታት ብኽነት ገንዘብ ክንድዚ ካብ በልና፣ ሕዚ ድማ ነቶም ሳዕቤናት ክንርኢ ኢና። ገንዘብ ምብኻን ሃንደበታዊ ሕማምን ጸገምን እንተጋጢሙካ ዓቕሚ ስለ እትስእን ኣብ ኢድ ሰብ ክትወድቕን ሞራልካ ክስበርን ይገብር። እቲ ካልእ ድማ ካብቶም መሰረታዊ ድሌታት ወዲ ሰብ መንበሪ ገዛ እንትኸውን፣ ሓንሻሽን መጠፋፍእን ገንዘብ እንተኾይንካ ክትሰርሕ ስለ ዘይትኽእል፣ ዕድመ ልክዕኻ ገዛ ንገዛ እናተንከራተትካ ክትነብር ትግደድ። ሕዚ ድማ ካብቶም ቀንዲ መፍትሕታት ብኽነት ገንዘብ ዝተወሰኑ ክገልጽ እየ። እቲ ቀዳማይ ንትገብሮም ወጻእታት ምምዝጋብን ብትልሚ ምምራሕን እዩ። ካልኣይ፣ እቲ ቁጠባ ብዝተወሰነ መልክዑ ጀሚርካ ደሓር እንዳወሰኽካ ክትከይድ ኣለካ። ብቑሩብ እንተጀሚርካ ናይ ቁጠባ ልምድኻ እናማዕበለ ክኸይድ ይሕግዘካ እዩ። ኣብ መወዳእታ ክብሎ ዝደሊ ነገር እንተሃለወ፣ ገንዘብ በብቑሩብ ዝውህለል ምዃኑ ፈሊጥካን ቅድሚ ሕዚ ዘባኸንካዮ እንተነይሩ እውን ትምህርቲ ወሲድካ ካብ ብሕዚኻ ጀሚርካ ትልሚ ብምውጻእ ህይወትካ ንኽትልውጥ ይላቦ። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል፣ ንሎሚ ዝበልክዎ መደብ ነዚ ክትከታተልዎ ዝጸናሕኩም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገብር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ የመስግን። ሰላም።